ساعتات أب قصر هوسبيتال قدست مريم بيرغالن فسها دارغا كل جزين كهرباء ناب حكمنا زخد أسرات أبصحة كتملس التدالوت مكينة أب قصري بيت مأسرتي ما يسروا مرأي لموديو زبزح جزين ناب هوسبيتال حليبت ساحتي ناب هوسبيتال أوروتا ساحتنا بندعيني أب كل التوي سلست ورحي حنصاب حنت سولوس دما ناب قدست مريم كيدوم أب قدم حكيم كقربو استفقد لهم أسرات حيزات كعاز كافرق معلتي كساب ساعات كلتا دحر قطري أبزلو ساعتات دما مدهانيت زتأزز لهم قوصرا استقبر لهم كمون أب حليبت دك إسوم سنبرمو بحكيم مدهانيتكم وديكم يخم وي حاويكم يخم زتبهلو ويون زتأزز لهم مدهانيتات بمكتتال اتم أبيت مأسر تزركبو حكايم كقصلو زسقق كم زيلا زتنقرو من الباتون كالوت تحكمت أسرات دك إسوم نخحكمو بوصاني حكايم نايت بيت مأسرتي نابشلاتاتو من كونتينراتاتو من كملسو زتقبرو أسرات حزياد ما تملس إزي نايك أدمشو مونت عمتات زخريو أب حانت نكهو نحانت سولوز اتومنا في هوسبيتال قدست مريم زملالسو أسرات أدلنيتات نبرو أززو خنخاء أتأب قدن كفلتات مرمرا دويلاز نبرت مكينة نعقم كتوسد زتدالوت بمنبرايو أبتي حد أسور سلزحممة ويني حاكم قطرا سلزلو طراي نزحش حكمنا ومرمرا ناف هوسبيتال كوسد ويكسدد أخل مخنيات سيكونو اللبوتا نويح دحر محمام كان بتتثبيت دحر مربراب كان ويوني حاكم قصرخا دحر محلافو يخون ناب حكمنا كتكيد تبقس كتبهال أب أوان ما أسرت خاب زقات كساب كندم بصحلو الطرق حسب كاب زخيلة قات أميتات حدايو مغنياتو سلزا حمم كاتراي ناب حكمنا كتكيدي فكادل كامالة يكونن ني حاكم قصرا سلازلك طرايون ناي ممللاسكا عدل وحسي مالت ايكونن لعل حمامن حاكمن تسمعنتن تأماننتن زلوهم سباتن أكلتن هلو حكايم تبيت مأسرتن مرمرتن نخبدت حمام كازمتن حكمنا وأقلقلوتنا بترخبلو زحش حكمنا نمخادم بقر قدايكا أبقى المزوم ستتقصو سبات قبول كوينو خركب قدن يخون يخون بر كل أسور بزيكاتا كاب مقحوتيو مسدرا بيتون فتوتون كنت حقاقف هرر زبلا معالتز سرعو نقر نسئنت عنا أبزك على علو قزي بزي انكفات أب حكيم كغربن بقو حكمناوي أقل قلوت كركبن زغيلا اللو عدليو أب حكيم قريبكا كساب مملاس أبزل جزي زرخبوم كالق جزي كرخبوم زي كل عدلاتون كلو يوم أزيم وحدات راي زرخبو نويح أوان نبحتخا خبستعات أخلا شلا وي كونتينر وطي كامو على اللو كم قلع عدلتا ترخبو أب قربيتكا نزل أسر سلام سلزبالكا حقت بيت مأسرت متعاز تحاسبو زورد مقصعتنا درعن أب قعزو ناب حكمنا اتتحسد صعبين هلونيو قال أسرات نتي أبشل لأمن كونتينراتهم من كوينوم نبينوم سكزا رأسهم زعل الوون
مس واردያ زلواوطዎም وحد قالاتن ملسا زرخبلو أب أوان حكمنايو እቲ ብሓካይም ዝተገብረ ቁፀራ ኣብ ነፍሲ ወከፍ ክልተ ወርሒ ብምኽንያት ፍቓድ ሓለፍቲ እቲ ቤት ማእሰርቲ ኣብ ግዚኡ ክሳለጥ እንተዘይተኻኢሉ ከዓ ክሳብ ሳልሳይ ወርሒ ኣብ ዘሎ ዕለታት ዝትግበር ምምላስ ተሓከምቲ እሱራት ናብ ሆስፒታል ኣእምሮ ቅድስቲ ማርያም ሰሊጦስ ካብ ቀጽሪ ቤት ማእሰርቲ ማይስርዋ ዝነቐለት መኪና ኣብ ቀጽሪ ሆስፒታል ቅድስቲ ማርያም ተራእየት ወታደራት ኣባላት ሓለዋን ሓኪምን ካብታ መኪና ምስ ወረዱ እሱራቱን ክንወርድ ተኣዘዝና ብሓኪም ተመሪሕና ብኣባላት ሓለዋ ድማ ተኸቢብና ካብ ቀዳማይ ቀጽሪ ናይቲ ሆስፒታል ማለት ብመስኮት ተገልገልቲ ዘተኣናግድ ቤት መስገብ ናብታ ሓካይም ተሓከምቲ ዘዘራርብሉን መድሃኒታት ዝእዝዙሉን ክፍልታት እተእቱ ኣፍ ደገ ኣብ መስርሕ ከሎ ዶው ዝበለ ዘይተዛዘመ ክፍልታትን ስፍሕ ዝበለ ጎልጎልን እተጠቃልል ቀጽሪ ምራሕና እታ ሒዛትና ዝመጸት መኪና ናብ ግዳም ንሕና ድማ ናብ ውሽጢ ድሮ ሓያሎ ሜትሮታት ተፈናቲትና ኢና ኣብ ፀግዒ እቲ መናድቕ ኣብ ዝተሰርዐ ኣማን ኮፍ ኢሎም ፋይላት ድራዲረን እናመጻ ኣስማት እናፀውዓ ንዝወስዳ ሰብ ጻዕዳ ጋውን ደቂ ኣንስትዮ ይከታተል ህፃናትን ዓበይትን ኣዴታትን መንእስያትን ነብሶም ዝኽእሉን ግድን ሓጋዚ ዘድልዮምን በይኖም ዝዛረቡን ምስ ከባቢኦም ዝገራጨውን ዓሰርተታት ምናልባት እውን ኣማኢት ዝምብዝሖም ተሓከምትን ኣሰነይቶምን ኣብቲ ቀጽሪ ብፀሓይን ትፅቢትን ቀምሲሎም ይረኣዩ እቶም ዝያዳ ዘይዕድለኛታት ከዓ ኣሰንዮሞም ንዝመፁ ተሓከምቲ ኣደብ ከትሕዙ ይቃለሱ ቃልሲ ኣብ መንጎቲ ምስ ውንኡ ዘየሎ ተሓካምን ዓቕሊ ዝፀበቦ መቕርብን እንታዮም ከድኣ እቶም ዝሓመሙስ ዳርጋ ኩሎም መንእስያት ኣብ መንጎ መማጽእተይ ተሓከምቲ እሱራት ኮይነ ትዕዝብተይ ምስ ተኣከበ ዝተፈጥረት ሕቶ ነበረት ኣብ ዝኾነ ኣጋጣሚ እሱራት ሰሓብቲ ቃልቦዮም ኣዒንቲ ኩሉ ይዓልቦም ናይ ኩሉ ድንጋፀውን ናብኦም ይቕንዕ ኣብ ቀጽሪ ቅድስቲ ማርያም ሆስፒታል ግን መን ንመን ይኽድንግጸሉ እወ ብወታደራት ዝተኸበቡ ደቂ ኣንስትዮን ተባዕትዮን መንእስያትን ሽማግለታትን እሱራት ይደንግጹ እዮም ብፍላይ እኳ ኣብታ ዜጋታት ብዘይ ሕግን ፍርድን ንዓመታት ዝስወሩላ ኤርትራ እንተኾነ ኢዶምን እግሮምን ብሰንሰለት ተኣሲሮም ሽማግለታት ወለዶም ከርግእዎምን ኮፍ ከብልዎምን ዝቃለስዎም መንእስያት ምርኣይ ዝያዳ ይመርር ዝያዳ የሻቕል ዝያዳ እውን የፍርሕ ኣዒንተይ ኣብቲ ዘይንቡር ምንቅስቓስ ዘርኢ ዘይንቡር ዘረባውን ዘስምዕ ዝነበረ መንእሰይ ደሪቐን እቶም ኣሰንዮሞ ዝመፁ ሽማግለታት ኣቦናደን ካብ ርሑቕ ገጠር ዝመፁ ኣጋይሽ ምዃኖም ግዳማዊ ትርኢቶም ይነግረሎም ስኡናት ምዃኖም ንምርዳእውን እንተኾነ ምሕታት ኣየድልን እንተስ ስእነት ትሕዝቶ ወይ እውን ስእነት ጥዕና ወይ እውን ስእነት ክልቲኡ ኣብቲ ስድራ ዘውረዶ ዕንወት ዘስካሕክሕ ትርኢት ፈጢሩ ነበረ ኣዲኡ ይሄን ማለት እዩ እቲኦም ከኣቦኡ ሸምጊሎም ደኺሞም እዮም ክፍንጽጎም ሓንሳብ እኳ ዘይጸንሐ ሕሳስ ልደውላዶም ክኸውን ኣለዎ
ምናልባት ከዓ ዓባዩና ብሓጉኡ ንኾኑ እዚ ናብራ ዓድና እንታይ ዕድመ ዘገምት ኮይኑ እዩ ብጓን ሕሰምን ኣብዚ ዕድሚኦም ዓነውነው ኢሎም ይኾኑ ሸምጊሎም ዘለዉ ኣብታ ስድራ ናተይ ዛንታ ሰራሕኩሞ እዞም ወለዲ ካብ ዝውላዶም ክነብሮም ዝኽእል ትፅቢት ጸብጸብኩ ትፅቢቶም ምብኳሩ ኸይኣክል ክጸሮም ዝሓሰብዎ ጾር ኮይኑ መጺእዎም ዘይጽወር ጾር ካብ ትርኢቶም ተበጊሰ ባዕለይ ካብ ዝቐረጽክዎ ርሑቕ ዓዶም ነዚ ስእነት ኣእምሮኣዊ ጥዕና ዘይንቡር ሰሪሕዎ ዝገብሮን ዝኾኖን ዘይፈልጥ ውላዶም ሒዞም ናብ ኣስመራ ንኽመጹ ከሕልፍዎ ዝኽእሉ ጸገማት ሰኣልኩ እቲ ዝርዝራት ከዓ ዓቕለይ ኣጽበበለይ ነቲ ኩሉ ሓሊፎም ኣብ ኣስመራ ምስ ኣተዉ ኣብ እንዳ ቤተሰብ ንኽዕርፉ ክህሉ ዝኽእል ወጥሩን ሓሰብኩ ኣብ ትገፊሕ ቀጽሪ እኳ ንምቁጽጻሩ ኣመናፈታኒ ነበረ እቲ ከተመኛ ኣቦ ጥራይ ከኣዩ ነቲ ኣእዳውን ኣእጋርን ናይቲ መንእሰይ ተኣሲሩሉ ዝነበረ ሰንሰለት ብምስጣም ነቲ ዘይንቡር ምንቅስቓስ ከጉድል ብዘይ ዕረፍቲ ዝሃልኽ ዝነበረ ጥዕና ዝመንእሰይ ወሲዱ ንቡር ህይወት ዛ ስድራብ ከምዚ ዘውደቐ ምኽንያት እንታይ ኮን ክኸውን ብኸምዚ ኸ ክንደይ ኣዋርሕ ወይ ዓመታት ሓሊፎም ይኾኑ ንምሸቱ ኸንታይ ዝኽወኑ ነብሰይ እናሓተትኩ ኮፍ ክብለሉ ኣብ ዝተነግረኒ ኣብ ተገዳሚ ጣውላ ኮፍ በልኩ ፋይላትና ኣብ ዝኣተዎ ክፍልታት ተጸዊዕና ብምእታው ኣብ ቅድሚ ሓካይም ቀረብናን ተዘራረብናን ኩላትና ብኸምዚ መስርሕ ድሕሪ ምሕላፍና ከዓ ናይ ፈለማ ካብታ ዘምጻኣትና መኪና ዝወረድናላ ቐጽሪ ኣብ ጎድንታ ብምስሊ ኣግዶ ዝተሰርሐት እንዳሻይ ናይታ ሆስፒታል ገሊና ኣብ መሬት ገሊናውን ኣብ ናይ ፕላስቲክ ሰድያታት ኮፍ ኢልና ዘምጻኣትና መኪና ክሳብ ትምለሰናን ሒዙና ዝመጽ ሓኪም ዝተኣዘዘልና መድሃኒት ኣኪቡ ክሳብ ዘምጻኣልናን ተጸበና ሓጻሩን እንተኾነት እዚኣ እታ ዝሓሸት ግዜ ዕላል ኣብ መንጎ እሱራት እያ ጽሩይ ኣየር እናስተንፈስካ ምስ ሰባት ወጃዕ ናይ ምባል ዕድል ካብ ዝሕረመና ዓመታት ኮይኑ እዩ እዚኣ ክረኽቧ ዕድል ዘይገበሩ ኣማኢት እሱራት ብጾትና እውን ኣለዉ ብዙኽነ ምስ ሓካይም ዝነበረና ዝርርባት እናጠቐስና ነዋግዓላን ሓበሬታ ንለዋወጠላን ህሞት እውን እያ ሓያሎ ኻባና እቶም ቅድሚኡ ኣብ ዝነበረ ቖፀራ ዝረኸብናዮም ሓካይም ደጊምና ይረኸብናዮምን ጉዳይ መድሃኒት እውን ከምኡ እተን ተወስደን መድሃኒት ስለ ዝተወድኣ ሎሚ ኻሊእ ክእዝዘልኪ እቲ ሓኪም በብግዚኡ ምስ ዝረኸብክዎም ሓካይም ምናልባት መበል ሓሙሻይ ወይ ሻዱሻይ ክኸውን ይኽእል እዩ ቅድሚ ሕጂ ዝተቐይረለይ መድሃኒት ቁጣዕ ሰብነት ገይሩለይ ነይሩ እተን ቀዳሞት ግን ይሰማማዓነየን ምቕያር መድሃኒት ንመጀመርታ ኣይነበረን ምኽንያት ምቕያር እቲ መድሃኒት ከዓ ስለ ዝተሰኣነ ደኣ እምበር ውፅኢት ሕክምናዊ መርመራ ወይ ሓሳብ ናይ ሓኪም ዘይምዃኑ ድሮ ተሞኪረዮ እየ ንሱ ተወዲ እዩ ምናልባት ኣብ ዝቐጽል ቈፀራ ኸንተመጺኡ ክንርኢና ኣብ ነፍሲ ወከፍ ቈፀራ ሓካይም ምቅያር ከይኣክል ዝእዘዝ መድሃኒት እውን ቀዋሚ ይኮነን እዚ ምስ ተደጋገመ እቲ ቐጽሪ ንኹነታት ሃገር ብኸመይ ይውክሎ ኣእምሮ ዜጋታት ኣብዛ ቐጽርን ኣብታ ሃገርን ብኸመዩ ዝተሓዘን ዝእንገድን ዘይዓቕምኻ ሕቶ ልዒልካ ዓቕምኻ መልሲ ሓሰው ትብል
እታ እንኮ أملا هاجر التركب هوسبيتال سنة أمرو كفوس نزز خدا زي حمامون زي مدحانيتون الناس كمت زفرست عنان زفرس منادق حيزا زويلات الرأى إيرترا كابزئة بمنتاي تفلة كالي حتو أبتغطر خوينكا نزي حتو تاتاب مسلسال كأش دكتور فتصم برهان قبر نقص زي مذكرن بزعبقو زي محسابنا يكالن عنوز هوسبيتال بمسوار كأش دكتور فتصم دو جميرو يخون اتمستنتان إن عرعرن إن مررن يزخيد مكينا متزيا كاب قدست مريم هوسبيتال كابتن إيرتران نابرا زيغاتاتان قرم جيرا ترقصري نبتا خلق قص إيرترا الترقصري بيت ما أسرت ما يسروان مملاس أبتا زمتساتنا مكينا تسغيلنا